በሪሑ። ከንቱ ኮይኑኒ ምፍላይክን ኣስመራ፣ ሰላም ዘይብሉ ህይወት ዓዒሩ ናብራ። በጃ ኣስመራ፣ በጃ ኣስመራ፣ በጃ ዓድና፣ በጃ ዓድና፣ በጃ ኣስመራ። ሰላም ኩልኹም ኤርትራውያን ኣብ ዝተፈላለዩ ኩርናዓት ዓለም እትርከቡ ተኸታተልቲ መደብና፣ ንኹላትኩም ምእመናን ክርስትና እንኳዕ ጾመ ልጓም ፈትሓልኩም እንዳበልና፣ ናይ ሎሚ ሒዝናዮ ቀሪብና ዘለና መደብ ምስ ክቡር ስነ ጥበባዊ ጆን በጃ ኣስመራ ወይ ድማ ዮሃንስ ተኽለ ጆን በጃ ኣስመራ እዩ። ምሳይ ኮይና እተቕርብ መደብ ኮኾብ ተዋሳኢት ሳሮን በረኸት እያ። Thank you ሚሊ። ደጊመ ንኹሉ ምእመና ክርስትና እንኳዕ ኣብጽሓና ብል። ጆኒ፣ እንኳዕ ብሰላም መጻኻና። እንኳዕ ብደሓን ጸናሕኩም። Thank you። መእተዊ ዕላል ትኾነና በታ ንሽምካ ተኪኣ ዘላ ጣዕሚ ዜማ ጆን በጃ ኣስመራ ትብል። ካብኣ ገለ ክንትንትን ክንፍትን ኢና። ሚሊ። ኣመና ሳጼ ቃንዛይ እንዲ በዚሑ፣ ፎእ ኮይኑ ስደት በቃ ልበይ በሪሑ። ኮንቱ ኮይኑኒ ምፍላይኪ ኣስመራ፣ ሰላም ዘይብሉ ህይወት ዓርዒሩ ናብራ፣ በጃ ኣስመራ። ከመይ? በጃ ኣስመራ። በጃ ኣስመራ። ሕራይ፣ መጀመርያ ነቲ ዝሃብኩምኒ ዕድመ ኣቐዲመ የመስግን። ከምኡ እውን ርሑስ ኣውደ ዓመት ንኩልና። ብምቕጻል ብዛዕባ በጃ ኣስመራ እንድሕር ደኣ ኮይኑ፣ በጃ ኣስመራ ትብል ደርፊ ኣላትኒ። በስ ነታ በጃ ኣስመራ ትብል ደርፊ ምስ ደረፍኳ፣ ብኣያ እታ ጆን በጃ ኣስመራ ለጊባትኒ ማለት እዩ። ቅድሚኡ ግን ዝተፈላለየ ዓይነት ሳጓታት ነይርኒ። ሕጂ ግን በጃ ኣስመራ ስዒራ ብጣዕሚ እየ ከዓ ዝፈትዋ። ጆኒ፣ ኣብኣ ከለኻ ኣብታ ክሊፕሲ ከም ዝረኣኽዎ ማለት እዩ፣ ኣብ ኣስመራ ነይርኩም መሊስኩም ንሱዳን። ሕጂስ ከመይ እዩ? ኩልኹም ዲኹም ንኣስመራ ከድኩም? መሊስኩም ካብ ኣስመራ ዋላ ንሱዳን ኢኹም መጺኹም? ከመይ እዩ? እወ፣ ሕጂ እንታይ ድዩ፣ ጽቡቕ ኣለ። መጀመርያ እታ ስራሕ ክትስራሕ ከላ ኣብ ካርቱም እያ ተሰሪሓ፣ ኣብ ሱዳን። ኣነ ኸኣ ንመጀመርያ ግዜ ኣብ ካርቱም እየ ደርፊ ሰሪሐ። ኣብ ኣስመራ ከለኹ ተጻዋታይ ናይ ጓይላ መብዛሕትኡ ግዜ ኣብ መርዓታት እየ ዝሓድር ነይረ። ሕጂ በጃ ኣስመራ ኣብ ካርቱም ምስ ተሰርሐት፣ በዚ ኣጋጣሚ እቲ ህይወት ናይ ካርቱም ማሕበራዊ ናብራ እዩ። እታ ስራሕ ኣስመራ ትብል ሰሪሖማ በረኸት ኢሳቅ ወዲ ኢሳቅ ምስ ቴድሮስ ሳችን ክልቲኦም ሽወደን ኣለዉ። ሕጂ ኣስመራ ትብል ምስ ሰርሑ ግጥሚ ቴድሮስ ሳችን እዩ ጀሚርዋ፣ ገጣማይ እዩ። ወዲ ኢሳቅ ከኣ ዜማ ገይርዋ። ሕጂ ኣብ ገለ ኣጋጣሚ ብሓንሳእ ኮለና ገለ መለ እናዕለልና ኮለና ወዲ ኢሳቅ በጃ ወሲኽላ፣ በጃ ኣስመራ ኮይና። ሕጂ ወዲ ኢሳቅ እንታይ ድብለኒ፣ እታ ጆን እዚኣ ደርፊ ንስኻ ክትሰርሓ ኢኻ ገለ ገለ ብለኒ። ምስቲ ኩሉ ህይወት እዩ ኣተኣሳሲርዎ። ኣነ ኸኣ እታ ግጥሚ ምስ ረኣኹዋ ብጣዕሚ ፈትየያ። ኣብ ካርቱም ምስ ተሰርሐት በጃ ኣስመራ ኣጋጣሚ ኮይኑ ኣነ ነስመራ ከይደ። ነስመራ ክኸይድ ከለኹ ኣብ ኣስመራ እዩ ጀሚሩ ሕጂ እቲ ድራማቲክ ማለት እዩ። ኣብ ኣስመራ ኣነ ናኦድ ዓወት ዓርከይ ብሓንሳብ ኣስመራ ምስ ከድና ተስፊት ኣማኑኤል ካሜራ ይስእላ፣ ሃፋ ኸኣ ዳይሬክት ገይርዋ። ሕጂ እቲ ስራሕ ኣብኡ ወዲእና ንሱዳን ምስ ተመለስና፣ እቶም ኣብኡ ዝተዋስኡ ካብ ዝገርመኩም ነገር፣ ምኽንያቱስ ክጽብቐልካ ኢልካ ትገብሮ ነገር ዓመታት ወሲዳ። እቶም ኣብኡ ሽዑ ሊፕሲን ድራማቲክ ምሳና ዝተዋስኡ ስኒ ከምዚ ናትና ኣጋጣሚታት ኮይኑ ንኻርቱም መጺኦም። ሕጂ እቲ ፍሉይ ነገር ብፍላይ እቶም ክልተ ኣክተር ሽዑ ጓልን ወድን የዕሩኽ እዮም ነይሮም ኣብ ኣስመራ። እታ ጓል ኣስመራ ነይራ፣ ልዋም እያ ሽማ። በዚ ኣጋጣሚ እዚ ከመስግና። ኣሸብር ዝበሃል ከኣ ዓርክና ከኣ ዓርካ ነይሩ። ሕጂ እቲኣ ጓል ንኻርቱም መጽያ፣ ልዋም ማለት እዩ። ኣሸብር ከኣ ኣብ ካርቱም ነይሩ። ሕጂ እቲ ኣብ ኣስመራ እተላበስዎ ኣብ ሱዳን ቀጺሉ። ስለዚ በዚ ኣጋጣሚ ፍሉይ ዝገብራ ነታ በጃ ኣስመራ እዚ እዩ። ሕጂ ኣብ ክልቲኡ መሲሉ ማለት እዩ። ኣብ ኤርትራ ተሳኢልናስ? ኣብዚ ኸዓ ተሳኢልኩም። ኣብ ካርቱም ከዓ ተሳኢልና። እንታይ ጽልዋ ኣምጺኣትልካ ሽዑ ኣብቲ ሕብረተሰብ በጃ ኣስመራ ኢልካ ምስ ደረፍካ ካልእ ከተማታት የለዋን? ኩሉ ግዜ ብዛዕባ ኣስመራ ጥራይ። እዎ፣ እንታይ ድዩ መሲልካ ሕጂ ኣነ በጃ ኣስመራ ኢለ ክደርፍ ከለኹ ኣነ ኣስመራ እየ ተወሊደ ዓብየ። እስኻ ሕጂ ድሕሪ ወዲ ኸረን ኮንካ በጃ ኸረን ትብል። ሳለን ድሕሪ ጓል ባጽዕ ኮይና ኸዓ በጃ ባጽዕ ትብል። ሕጂ ሓፈሻዊ ስኒ ኣስመራ ርእሰ ከተማ ናይ ኤርትራ እያ። ኣስመራ ኸ፣ ኣብ ኣስመራ ዶ ዓበየ? ወዲ ዞባ ደቡብ ዓብዩ፣ ሰሜናዊ ቀይሕ ባሕሪ ኣብኡ ዓብዩ፣ ዞባ ጋሽ ባርካ ኣብ ኣስመራ ዓብዩ። ሕጂ ዋላ ኢትዮጵያዊ ከማን ኣብ ኣስመራ ዓብዩ። ስለዚ በጃ ኣስመራ እንድሕር ኢልካ በጃ ኤርትራ ኢልካ ኣለኻ ማለት እዩ። ስለዚ በጃ ኣስመራ ክብል ከለኹ ኣነ እቲ ወዲ ኸረን ከዓ በጃ ኸረን ይብል። እቲ ወዲ ተሰነይ በጃ ተሰነይ ይብል። ስለዚ ሕጂ ባይዘወይ እቲ ምሻሎ ንዓ ምድራፈይ ከማን ኣጋጣሚ ብኣ ምጅማረይ ብጣዕሚ ደስ ዝብለኒ። ጽቡቕ ጆኒ። ጆኒ፣ እዚኣ ናትካ ግብጫ እሞ ፈተልና። ፍልይቲ እያ እዚኣስ ፍልይቲ፣ ፍልይቲ እያ እዚኣስ ፍልይቲ፣ ሓውለያ ሰለስተ ሚእቲ፣ ኣቱ ናብ ጸላም መዓልቲ። ኣነ እሞ ምስ ናብራ ክፋጠጥ፣ ንሳ ኣብ ዓራተይ ትገላበጥ፣ ሸበጣ ምስ ሰብ ትለዋወጥ፣ ሞባይል ምስ ሰብ ትለዋወጥ። ፍልይቲ እያ እዚኣስ ፍልይቲ፣ ፍልይቲ እያ እዚኣስ ፍልይቲ፣ ዘይትስከፍ ፍጥረት ፍልይቲ፣ ዘይትሓፍር ፍጥረት ፍልይቲ። ኣለኹ መዓንጣይ ይሓርር፣ ንሳ እሞ ቢራኣ ትዓትር፣ ኣብ ፍቖዶ ዲስኮ ክትዘልል፣ ንምሸቱ ሰብኣይ ክትምህር። ፍልይቲ እያ እዚኣስ ፍልይቲ፣ ፍልይቲ እያ እዚኣስ ፍልይቲ፣ ዘይትስከፍ ፍጥረት ፍልይቲ። ስጋብ ሕጂ ምስ ጆን በጃ ኣስመራ ኢና ጸኒሕና። እታ ሽምካ ዝተክአት። ሕጂ ዮሃንስ ተኽለ መን እዩ? ኣበይ ዓብዩ? ገዛውቱ? ሕጽር ዝበለ ድሕሪ ባይታኻ ንህዝቢ ከተላልየና ርኣኻ ኣለኻ። ዮሃንስ ኣብ ሓዝሓዝ ተወሊዱ፣ ኣብ ሓዝሓዝ ዓብዩ። ኣብ 2000 ማለት ኣብ ሓዝሓዝ ዓብዩ፣ ግን ወዲ ኣስመራ እዩ። እናፍቀረ እዩ ስግረ ዶብ ወፂኡ። ካብ ሓዝሓዝሲ ስጋብ ቀሓውታ በፂሑ እዩ። ብድሕሪ እዚ ኸዓ ኣብ 2011 ከዓ ልክዕ ከምቲ ኩሉ ሰብ ዝወፆ ከዓ ንኻርቱም ኣምሪሑ። ድሕሪ 8 ዓመት ምቕማጥ ኣብ ካርቱም ከዓ ኣብ 2019 መጀመርያ ከዓ ኣብ ካምፓላ ይነብር ኣሎ። ጆኒ፣ ቀዳመይቲ ደርፈይ ወይ ዝደገምካያ እንተላትካ፣ ማስ ኣብ መዛኑ ዘምጻትልካ ኖቲስ? እወ፣ ሕጂ እንታይ ድዩ እቲ፣ እዚ ክራር መተዓቢትና እዩ። ምሳና እዩ ዓብዩ። ሕጂ ተምሃሮ ከለኹ ዝደረፍኳ ደርፊ ኣብ ገለ ኣጋጣሚ ብቀዳማይ ተንኪፈያ ነይረ። ሮማ ትብል ደርፊ እየ ደሪፈ ተምሃራይ ከለኹ። ሽዑ ወዲ ክንደይ ዓመት ነይረ? ተምሃራይ ሻሙናይ ክፍሊ ፍሬሽ ኣስመራ ሓፈሻዊ ኣትየ ናይ ሬድዮ ድራማ ውድድር ተባሂሉ ኣብ እና ዜና ናይ ቤት ትምህርትታት ውድድር ናይ 1 ሰዓት ኮለና ሮማ ትብል ደርፊ ደሪፈ። ቅድሚኡ ግን ብዝተፈላለየ ናይ ጋዕዳ ደርፊ፣ ተወሳኺ ከብርሃልኩም፣ ኣነ ቅድሚ ናጽነት እየ ክራር ሃሪመ። ኣብ 88፣ 89፣ 90 ክራር ሃሪመ። 91 እዛ ክራር ገንዘብ ምስ ቀለበትኒ ስጋብ ሕጂ ትቕልበኒ። ካብ 91 በዛ ክራር ገንዘብ በሊዐ ኣነ። ናትካ ኣዕሩኽትኻ ኣብ ዝሓተትኩሉ ግዜ፣ ኣብቲ ንእስነት ዕድሜኻ ከሎ፣ ቅድሚ 91 ኣብ 88 ኣቢሉ ዘእሰረትካ ደርፊ ክራር ነይራ። ብዛዕባ እዚኣ ዶ ንእሽተይ ተዕልለኒ? ኣብ 89 90 ዓመተ ምህረት ብትግርኛ ዝተተርጎመት ኣምሓርኛ ፊልም ነይራ። ማያ ኮማንደር መጣ በገበያ ገለመለ ትብል። ሕጂ ነዚኣ ክትርኢ ቴሌቪዥን ኣይነበረን። ኣብ እንዳ ጎረቤት ዘለዎም ቴሌቪዥን፣ ጻዕዳ ቴሌቪዥን፣ ሙሉእ መዓልቲ ቴሌቪዥን ክትርኢ፣ ሙሉእ መዓልቲ ኢኻ ትለኣኾም ትውዕል። ዝጓሓፍ ዘለዎም ዋላ ደይብሎም ገለመለ። ምኽንያቱ ምሸት ቴሌቪዥን ክትርኢ እንተኾንካ ከዓ ከተቀባጥር ክትውዕል ኣለካ ነቶም ቴሌቪዥን ዘለዎም። ሕጂ እዛ ፊልም እዚኣ ኣነ ዝክረ እየ። ሽዑ ግዜ እዚ ናይ 30 ነፈርቲ ኤርፖርት ዝተደብደበሉ፣ ሽዑ ንዓ ኮማንዶ ትብል ደርፊ ወፅያ። ሕጂ ማያ ኮማንደር መጣ በገበያ ኣነ ሙሴ ተኣስሮ ስጋብ ሕጂ እየ ዘይርስዖ። ክራር ክኢለ ይሃርማ ነይረ እየ ድብል። ንዓ ኮማንዶ፣ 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 ብሒም ዝበለ ብኻራ ብመወዶ። እዚ ደርፊ ኣነ ትርጉሙ ይፈልጦን እየ። ግን እቶም ዓበይቲ ገዛውትና፣ እቲ ገዛውትና ጸላዊ እዩ ነይሩ። ስጋታት ድየ ዝብለካ ኣሎ። ገዛውትና ሓዝሓዝ ማለት ኣብኡ ነይሮም ሻዕብያ። ሓደ እንዳ ፖሊስ ስለ ዝኾነ ብዙሕ ኣይጥርጠርን ክበሃል ይኽእል ይኸውን። ግን እቲ ገዛውትና ግቡዝ ዝበለ ንሜዳ እዩ ዝወፅእ። ማለት ገዛውትና ማለት ናይ ሻዕብያ ነይሩ። ዋላ ብክስታይ ጀሚርካ ቅድሚ ናፅነት እዩ ዝብለካ። ደርፊ ከዓኒ ብገዛውትና ይጅምር። ማይ ተመናይ ከማን ከምኡ። ኣነ ካብ ዝዝከረኒ ማይ ተመናይ ከማን ብዙሓት ደረፍቲ ነይሮም። ሕጂ እቲ ናይ ሜዳ ደርፊ ይኣቱ ነይሩ። ኩሉ እዚ ናይ በዓል ወዲ ትኹል ገደናና ሓደ ገለመለ። እዚኣ ንዓ ኮማንዶ ኣነ ካብቶም ገዛውትና እየ ሰምዓ። ሕጂ ምስ ምንታይ እያ ተኣሲረ ኣነ? ምስቲኣ ኮማንደር መጣ በገበያ ንዓይ ኣይርዳእን። ኣብ ኣስካላ ገዛና፣ ኣብ ጥቓ ኣስካላ ገዛና፣ እዚኣ ኣስካላ ገዛና፣ ኣብታ ጥቓ ኮይነ ክራር እሃርም። ኣነ እታ ክራር እኮ ኣብ ጸሓያ እየ ተባሂለ። ኮማንዶ ስቕ ኢለ እየ ኮማንዶ ስለ ዝብልኒ እውን ኮማንዶ። እዚኦም ናይ ቀበሌ ምሽ ኣለዉ ኮማዊ ገለመለ ዝነበሩ ቤት ፍርዲ ብደርጊ እናሓለፉ ከለዉ ኢሰፓ ገለ ማለት እዩ። ናይ እዝኒ ከዓ ነይሩ። ምፅ ኢሎም ኣብ ጥቓይ ጠጠው ይብሉ። ኣነ እንታይ ደርፍ ዘለኹ? ንእሽተይ ንዓ ኮማንዶ ይብል ኣሎ። ጠጠው ምስ በሉ፣ ቤላ ሃሪመያ ማለት እዩ። ገለ ገለ ኢለ ወሲኸላ። እዋ፣ ሽዑ መዓስ ከ ገለ ኢሎም፣ ሕዚ ምስ በሉ፣ ወዲ መን እዩ? ሕጂ እንታይ ይብል ኣለኹ ኣነ? ፋዘረይ ክራር ስለ ዘይፈቱ ነበረ። ግደፍ እዮም ዝብሉኒ ዘለዉ እየ ድብል ኣለኹ። ሒዞም ወዲ መን ኢኻ? ወዲ ተኽለ። ኣዴኻ ከ ደመት። ሒዞም ንቀበሌ ይኸዱ። ኣቦኻ ቤሎ ገሹ። ፋዘረይ ሕጂ ብስራሕ መገሻ እዩ ነይሩ። ማዘር ጥራይ ነይራ። ሽዑ በዓል ማዘረይ ቲሒም ቲሒም እዚኣ መጎልበቢ ነፀላ ገይረን ኣጎየን መፃ። በዓል ወንበዴ ኣብ ገዛኹም ዘሎ ኣቦኡ ቤሎ ተባሂሉ ፋዘረይ ሕጂ ብመንግስቲ ገሹ ነይሩ። ፋዘረይ ተዝብሉ ነይሩ ጠንቂ ምመፀ ኮይኑ ይስምዓኒ። ማዘረይ እንዳበኸየት ከምዚ ዶ፣ ከምዚ ዶ፣ ከምዚ ዘይፈልጡ ገለ ገለ ተባሂሉ ኣብ ቀበሌ ተታሒዘ። ሽዑ በዓል ማዘረይ ብፍርሒ ሞይተን። ደሓር ንሕና ዘይንፈልጦ ምስጢራት ከዓ ነይሩ እቲ ገዛውትና። ተረዲኻኒ? ወዲ ክንደይ ዓመት ኣቢልካ ነርካ? 7 ዓመት፣ 8 ዓመት እየ። ብጣዕሚ ንእሽተይ ኢኻ ነርካ። ተረዲኻኒ? ኣብቲ ቀበሌ በዓል ማዘረይ ከይደን ገለ መለ ለሚነን ገለ መለ ገለ ክንደይ ኮይኑ። ሽዑ ግን ምሻሎ ብስቶሮ ስቶሮ ቆልዓ እንድዩ ካብ የምፅኦ ዓበይቲ ክደርፉ ሰሚዐዮም ኢለ ነታ ማያ ኮማንደር መጣ በገበያ ከምኡ ጥራይ ኢለ ተኣሲረ ክብለኩም እኽእል። ብድሕሪኡ ክራር ንኸይሕዝ ተሓቢአ እየ ድሕዛ ነይረ ካብ ገዛና። ዋላ ባዕልኻ እውን ኣይገደፍካዮን ማለት እዩ። ከመይ ጌርካ ትገድፋ ማለት ሲ እቲ ፍቕሪ እንድዩ፣ እቲ ድሌት። ኣይትሰምዕን ኢኻ፣ ከመይ ጌርካ ኣይትሰምዕን ኢኻ። ተሓቢአ ግን ሃርማ ነይረ። ምኽንያቱ ክኢለያ እንድየ፣ ምስኣስ ፍቕሪ ሒዝኒ እዩ። ከምዚ ኣጋጣሚታት ይዝከረኒ። እሞ ሕጂ እታ በጃ ኣስመራ ትብል ጣዕመ ዜማ ኣዳሊኻልና ኣለኻ ኣብዚ ላይፍ ጸወታ። በስነ ስርዓት። ተስማዕና ድዩ ዋላ ቅድም ክንዕልል? ቅድም ኣስማዕና እምበር። ቅድም ተስማዕና፣ ሓንቲ ተስማዕና ኢኻ ማለት እዩ። ከንቱ ኮይኑኒ ምፍላይ ከን ኣስመራ፣ ሰላም ዘይብሉ ህይወት ዓዒሩ ናብራ። በጃ ኣስመራ። ትርኢት ማዕዶ ተልኡኽ ዓይነይ፣ ትርፉ ጣዕሳ ኮይኑ ዘሰሓቐ ስነይ። ዘሳልየኒ ኣብ ሎሚ ኮይኑ ተዝርእየንስ ምጋገየኒ፣ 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 ምጋገየኒ። ትርኢት ማዕዶ ተልኡኽ ዓይነይ ትርፉ ጣዕሳ ኮይኑ ዘሰሓቐ ስነይ። እቲ ትማል ኣብ ሕቑፎኺ እንከለኹ ዘሳልየኒ ኣብ ሎሚ ኮይኑ ተዝርእየንስ ምጋገየኒ፣ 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 ምጋገየኒ። ዕጫ ህይወት ስደት ምንባሩ ገድሊ ክብደት ክብረይ ሕስረት ክበሊ ትክርፋነይ ልበይ ዝተኾልፎ ህይወት ስደት ከመይ ኢለ ክሃርፎ? እለለኪ ሰላም ቀልቢ ከምዛ ዋዜማ ልዋም ድቃስ ትህቢ እዋይ ኣስመራ። ምልኣቱ ዛይዱ ንብዓቱ ይዕንተይ ስእልኺ ከለዎ ስፍራ ገዛውተይ ፈሪሐ ከይነብዖ ከይሃሰኒ ዝኽረይ በይኑ ከይኸውን ከይጽምወን ዕንተይ፣ ከይጽምወን ዕንተይ ከይቆረኒ እቲ ነብሰይ። እቲ ዝነብር ኣነ እቲ ዘይነብር ስግንጢር መልሱ ከለኹ መቓብር ካባኺ ምፍላይ ናይ ልብና ምስጢር። ኣይ በጃ ኣስመራ ናፊቐ ኣስመረይቲ ስደት ጸልማት ኩሉ ግዜ ለይቲ። ኣመና ዛቴ ቃንዛይ እንድዩ በዚሑ፣ ፈኮይ ንስደት በቃ ልበይ በሪሑ። ከንቱ ኮይኑኒ ምፍላይክን ኣስመራ፣ ሰላም ዘይብሉ ህይወት ዓርዒሩ ናብራ። በጃ ኣስመራ፣ በጃ ኣስመራ፣ በጃ ኣስመራ፣ በጃ ኣስመራ። ኣማሪረ በርቲዐ ንፍቕራ፣ ስኢነዮ ጥዑም ቋንቋ ኣስመራ። ኣብቲ ስደት ኮይኑ መውዓልየይ፣ ከመለኻ ጸሚምዎ ኣመና ዛቴ ቃንዛይ እንድዩ በዚሑ፣ ፈኮይ ንስደት በቃ ልበይ በሪሑ። ከንቱ ኮይኑኒ ምፍላይክን ኣስመራ፣ ሰላም ዘይብሉ ህይወት ዓርዒሩ ናብራ። በጃ ኣስመራ፣ በጃ ኣስመራ፣ በጃ ዓድና፣ በጃ ዓድና። ኣማሪረ በቲዑ ንፍቕራ፣ ስኢነዮ ጥዑም ቋንቋ ኣስመራ። ኣብቲ ማዕዶ ኮይኑ መውዓልየይ፣ ከመለኻ ኣመና ዛቴ ቃንዛይ እንድዩ በዚሑ፣ ፈኮይ ንስደት በቃ ልበይ በሪሑ። ከንቱ ኮይኑኒ ምፍላይክን ኣስመራ፣ ሰላም ዘይብሉ ህይወት ዓርዒሩ ናብራ። በጃ ኣስመራ፣ በጃ ኣስመራ፣ በጃ ዓድና፣ በጃ ዓድና። በጃ ኣስመራ፣ በጃ ኣስመራ፣ በጃ ዓድና፣ በጃ ገዛና። ኣማሪረ በርቲዑ ንፍቕራ፣ ስኢነዮ ጥዑም ኣስሚዕካና። ንድሕሪት እኮ መሊስካና ንኣስመራ ገጽና። ናፍቖት ናይ ኣስመራ ብጣዕሚ ኣበራቢርካዮ። ናይ ብሓቂ። Thank you። ወለት ሃበልና። እታ ቀዳመይቲ ኣብ ስቴጅ ወጺኻ ዝደረፍካያ እንታይ ትብል? ተማሃራይ ከለኹ ኣብ ናይ ሬድዮ ድራማ ናይ ቤት ትምህርትታት ውድድር ተማሃራይ እንከለኹ ሮማ ትብል ደርፊ ዝደረፍኳ ንመጀመርያ ግዜ ክራር ሒዘ ኣብ ስቱድዮ ናይ ድምፂ ሓፋሽ ወይኒ ገረዝግሄር እያ መሊኣትና ንዓያ ደሪፈ ማለት ንእሽተይ እየ ነይረ ሽዑ። እቲ ሜጀር ከማን ኣይንፈልጥን ኢና፣ ስኢልካ ክራር ኣልዒልካ ብየን ትጅምር ኣይትፈልጥን ኢኻ፣ ግን ንኣሽቱ ስለ ዝነበርና ካብኡ ተመኩሮ ወሲድና ስጋዕ ኣብዚ በፂሕና ዘለና ደረጃ በፂሐ ኣለኹ ማለት እዩ። እሞ ንእሽተይ ተስምዓና ትኽእል ዶ እዛ ክራር? ኣስምዓና በዛ ንእሽተይ። ሮማየ ሮማ። ጸገም የለን። እሺ። ሳሮን ሳሮን ተቀይርካዮ እውን ኣይምጸላእናያ። ሮማየ ሮማየ እስኪ ሳሮን ሳሮን ተቀይርካያ እስኪ ኣይምጸላእናያ። ደላለ። ንሳሮን ደኣ ናይ ኣውደ ኣመት ገለ ዓይነት ደርፊ እምበር። Thank you። ሮማ ናተይ፣ ሮማ ሓፍተይ፣ ዕድለይ ድዩ ጽሑፈይ? ሮማ ዲኺ፣ ሮማ ዲኽኒ፣ ተለልይኒ ዶ ኣነ ኣፍቃሪኺ? ወይ ሮማ ናተይ፣ ሮማ ሓፍተይ፣ ዕድለይ ድዩ ጽሑፈይ? ወይ ሮማ ዲኺ፣ ሮማ ዲኽኒ፣ ተለልይኒ ዶ ኣነ ኣፍቃሪኺ? ንመጀመርያ ግዜ ክላለየኪ፣ ቆልዓ እየ ልኢኸ ናጸዊዐኪ። ከም ዘፍቅረኪ ኩሉ ምስ ሓበርኩኺ፣ ነዊሕ ኣየድከምክንን ሕራይ ኢልኪ። ገዛኹም እውን ክፈልጡ ፍቕሪ ክልቴና፣ በብሓደ እውን ሽዑ ኣላለኽና። ድሕሪ ቁሩብ ኣዋርሕ ጥንሲ ምስ ሓዝኪ፣ ሽዑ እየ ዝሃደምኩ ካብቲ መኣዲ። ብዝቐልጠፈን ግዜ ተነገርክኒ፣ ኣነስ ሓዚነ እየ ኣሰንቢድክኒ። ወይ ሮማ ናተይ፣ ሮማ ሓፍተይ፣ ዕድለይ ድዩ ጽሑፈይ? ፊሊ ዲኻ፣ ፊሊ ወደይ፣ ተለልየኒ ዶ ኣነ ኣቦኻ? ኣብ ማህፀን ገዲፈዮ ዕሸል ወድና፣ ንእስከ ጸውዕለይ ኣላልይና። መርዓ እውን ክንገብረሉ እቲ ቃል ኪዳንና፣ ኣብ ናይ ፍቕሪ ሓዳር ንምስርት ኣለና። ርሑስ ጋማ ክኾኖ እቲ ፍቕርና፣ ዓምቢቡ ንኽፈሪ ንበጽሕ ኣለና። ወይ ሮማ ናተይ፣ ሮማ ሓፍተይ፣ ዕድለይ ድዩ ጽሑፈይ? ወይ ሮማ ዲኺ፣ ሮማ ዲኽኒ፣ ተለልይኒ ዶ ኣነ ኣፍቃሪኺ? ሃብቲ ኤሪትራ ኩሉ ገማግም ማርሳ፣ የዕሪፍክሉ ዶ ኔርኪ በሊዕኪ ዓሳ? ቀይሕ ባሕርና ኩሉ ዝሓንበስናሉ፣ ትዝክርዮ ዶ ኾን ወይስ ኣይፋሉ? ወይ ሮማ ናተይ፣ ሮማ ሓፍተይ፣ ዕድለይ ድዩ ጽሑፈይ? ፊሊ ዲኻ፣ ፊሊ ወደይ፣ ተለልየኒ ዶ ኣነ ኣቦኻ? መለለኻኒ ዶ ኣነ ኣቦኻ? ብጣዕሚ ጥዕምቲ። ማለት ኣብ ሓቀኛ ዛንታ ዝተመርኮሰት ሂስትሪ እያ። በዚ ኣጋጣሚ እታ ዜማ ድሃበኒ ወዲ ገዛውተይ ቢንያም ወዲ ዑቕባ ይበሃል። ሕጂ ንዕኡ ከልዕሎ እየ። ብምንታይ ደልዕሎ መሲልካ? ኣጋጣሚ ናይ ጥዕና ጸገም ስለ ዝገበረ ብጣዕሚ ንፉዕ ክራሪስታ እዩ ነይሩ። ንዕኡ ኣጋጣሚ ኮይኑ ብሙድ እዩ ዝደርፍ። ኣጋጣሚ ኮይኑ ኣብ ሙድ ከሎ ተረኺብካዮ እዩ ክራር ዕድል ጌርካ እንዳሃረመ ከሎ ኣብ ሙድ ከሎ ትረኽቦ እምበር በቃ ተሃራፊ ኣተሃራርማ ክራሩ ገለ ፍሉይ እዩ። እዚኣ ሮማ ትብል እታ ዜማ እሱ እዩ ሂብኒ። ግጥሚ ርኢኹሞ? ቁስ ዝበለ ግጥሚ እዩ። ማለት ብጣዕሚ መሳጢ እምበር ውሽጢ ግጥሚ ባዕለይ እየ ጽሒፈዮ ሽዑ ግዜ። ተረዲእኒ? እቲ ሃብቲ ኤርትራ ገማግም ማርሳ ገለ ድብል እሱ ይብኒ። ዓሰብ ገለ መለ ስለ ዝነበረ ሽዑ እዩ እሱ እዩ ኣህፍትም ኣቢልዋ ቁሩብተይ። እቲ ካልእ ግን ኣነ ኣብ ሓቀኛ ታሪኽ ክልተ ንኣሽቱ ገዛትና ነይሮም፣ ኣዕሩኽ እዮም ነይሮም። ኣጋጣሚ ብዕርክነት እንዳኸዱ ከለዉ ጥንሲ ኣጋጢምዎም። ሕጂ እሱ ስድርኡ ብጣዕሚ ክቐትሉኒ እዮም ገለ ኢሉ ስለ ዝፈርሐ ጠፊኡ ብባሕሪ ገይሩ ገለ ገይሩ ጂዛን ኣትዩ። ድሕሪ ጂዛን ምእታዉ ቆልዓ ጎቢዙ ጸኒሕዎ መጺኡ። ሽዑ እሳ ጋግያቶ ተለልይኒ ዶ ኢልዋ። ሓቀኛ ታሪኽ እኳ እዩ። ፊልሞን ሽሙ ኸዓ እቲ ወዲ ፊሊ ዲኻ ፊሊ ወደይ መለለኻኒ ዶ ኣነ ኣቦኻ። ካብዚኣ እታ ታሪኽ ወሲደ እየ ሽዑ ዝገብራ። ቴንክ ዩ ጆን ሓወይ። ቅድሚ ጆን በጃ ኣስመራ ዝነበረት ሳጓኻ ጆን ኤርፎርስ እያ። ሕጂ ሃገራዊ ግቡእኻ ዝበዝሐ ኣብ ኤርፎርስ ኢኻ ሓሊፍካዮ። ሕጂ ገለ መሳጢ ነገር ኣብ ግዜ ኤርፎርስ ዘሕለፍካዮ ህይወታት ኣለና? እወ፣ እንታይ ድዩ ምሻሎ፣ ሕጂ እዛ ጆን ኤርፎርስ ከዓኒ፣ ኣነ ዝዓርከይ ማዕረይ፣ ሚላ ዓርከይ፣ ንፉዕ መካኒክ እየ ነይረ። እዛ ወዲ ሳክት እያ ትሕስወና ደላ፣ ገለ መለ ገለ ከዓ ከይብሉኒ። ስጋታት ክነግረካ፣ ብቐዳማይ ዝነበረ ንእሽተይ ኣብ ናይ ትግርኛ ሸቃለ መሕትት ተባሂሮም ነይሮም። ኣብኡ እቲ ዝዓበኹሉ ኣነ ክንዓቢ ከለና ተዓብያና ኣብ ክረምታዊ ማእቶት ዝብል ነይረ። ካብ ተዘራርባ እኳ እዩ። ኣብ ክረምታዊ ዕረፍቲ እምበር ኣብ ማእቶት ደኣ እሞ ማእቶት ኬድካ ዶ ትምህርቲ ሚኒስተር ዶ ፍሉይ ሽጋራን ሸቁጥ ኢሎምና። ኣነ ምስ ረኣኽዎ እንታይ እየ ድብል ዘለኹ ገለ ኢለ። ኣብ ክረምቲ ግን ንሕና እንታይ ንገብር ነይርና? ምሻሎ ባዕልኻ ዲቪዛ ክትክደን ትደሊ። ባዕልኻ ጫማ ክትክደን ትደሊ። ሕጂ እቲ በለስ ደምጽእ በለስ የምጽእ። እቲ ሽጋራ ፉል ዝሽቅጥ ከዓኒ ሽጋራ ፉል ኮርሶ ቹቸሮ ሸቂጥና ንመጽእ። ክልተ ወርሒ ተወዲኤን ትምህርቲ ክንጅምር ከለና ገለ ዓይነት ገንዘብካ እንዲ ባዕልኻ ተኸዲንካ ገለ መለ ኮሪዕኻ ዲቪዛኻ ገለ መለ ገዝኡ ላይ ገለ ገዛ ዝበሃል ነገር የለን። ባዕልና ተኸዲና ጥራውስትና ከዲና ትምህርቲ ንኣቱ ነይርና። ተረዲኻኒ? ድሕሪ እቲ 97፣ ቅድሚ እቲ 97 ኣገልግሎት ምኽያደይ፣ ኣብ 93 ዓመተ ምህረት መጀመርያ ሃይ ስኩል ካብ ማይ ተመናይ ቤት ትምህርቲ ልኡል መኮነን ምስ ኣተኹ፣ ፍርቂ መዓልቲ ጋራጅ፣ ፍርቂ መዓልቲ ትምህርቲ። ትምህርቲ መሃር ነይረ። ድሕሪ ትምህርቲ ዘሎ ከዓ ክራር ኣለ። ኦኬ። ጎኒ ጎኒ ማለት እዩ። እወ። ኣብ መንጎ ክራር ከዓ ኩዕሶ ኣሎ፣ ገለ ኣሎ ናይ ገዛውቲ። ሕጂ እቲ መካኒክ ብጣዕሚ እየ ዝፈቱ ነይረ ጋራጅ። 97 ትምህርቲ ወዳእኹን ኣጋጣሚ ብዕድመ ኣሎ ማለት ዳዕውጅ ዲኻ ነርካ ከይትብሉኒ ከዓ ገለ መለ ተሰዊገ። ሕጂ እንታይ እዩ? ብምልኦም ጀማዕና ራብዓይ ዙርያ ከይዶም። ማለት እቲ ሰብሲ ሽዑ ብድልየትካ እዩ ሰዋ ነይሩ። ስጋብ ሻምናይ ዙርያ ብምልኦም ጀማዕና ከይዶም። ኣነ ግን ጋራጅ ስለ ዝሰርሕ ነበርኩ። ደሓር ከዓ ሰብሲ ከም ገዝኡ እምበር ከም ጎረቤቱ ይከውን። ዋላ ውዑይ እምበር ደሓን እዩ። ኣብ ገዛና ግን ምእዙዝ ዓይነት እየ ነይረ። ምሻሎ ማዘረይሲ ስጋብ እዚ ሕጂ ካብ ኣነ ካብ ሱዳን ኣስመራ ከይደ ሸበጥ ገይራ ሃሪማትኒ ወደይ ሰንቢዱ። ሕጂ ከምኡ እየን ኣዴታትና ምሻሎ። ሕንቃቐ እንድሕር ኣሎ ኮይኑ ኣተዓብያናስ ንሰምዕ ኢና ማለት ንስድራና። ኣነ ኣይኮንኩን ሳዋ እመሃር ነይረ። ብድሕሪኡ ግን ኣጋጣሚ ብገለ ኣጋጣሚታት እያ ሕጂ ይሰምዑኒ ክኾኑ እቶም ጀምዓና ማይ ተመናይን ሓዝሓዝን ተባኢስና ኣብቲ ቤት ትምህርቲ። መጀመርያ ካብ መሰረቱ ኣነ ተባኣስኩ። ባእሲትካ ኩሉ ግዜ ጓል እያ። ሕጂ ኣነ ብምሉኦም ጀምዓይ ማይ ተመናይ እየ። ሰሚዕካኒ? ብምሉኦም ጀምዓይ መማህርተይ ማይ ተመናይ እየ። ካብ ዝገርመካ ነገር ኣጋጣሚ ግን ደቂ ትምህርተይ ነይረን፣ ሕጂ ክዝክረን ብጽቡቕ፣ ዮዲት ኣኽርያ ጓል ቀሺ ወዲ ወዶ ጓል ትምህርትና ነይራ ሽዑ። ዮዲት ብጣዕሚ ዝፈትዋ ሓፍተይ እያ። ወይኒ ኣያሃኑ ዝበሃል ኣምሳይ ኣታ ጆን እብላኒ። ፓስተ ግዝኣልና ብላኒ። ዋ፣ ኣነ ፓስተ ገዝኣልክን ሽዑ እቲ ዘይቲ ናይ መካኒክ ጋራጅ ገለ መለ ሰድኻ ይንስእኒ ኢና። ምኽንያቱ ንሰሙን 7 ቅርሺ ገለ ወስድ ነይረ እየ። 7 ቅርሺ ከዓ ብዙሕ እዩ። ዋ፣ ኣነ ንባዕለይ ፓስተ ዝበሃል ጥሒመ ዘይፈልጥ ፓስተ ባነ ዝበልዓ ዲኽን? ባነ ገዝኣልክን ኢለ እታ ድኳን ሒዘ ንእቱ ብልስ፣ ሓደ ዓርክና መፂኡ፣ ኣነ ጆን ዓርኪ እዩ፣ ጀምዓ በኣስ ኣለዎ ብለኒ። ኣነ እኮ ተፈዲሰ እኳ እየ ዝኸይድ ዘለኹ፣ ናይ ንጎ እየ፣ ናይ ምሸት ከዓ ስራሕ እኮ እየ። በዓል መና ከምዚ ኢሎም ጀምዓና ተበኣስ ኣለዎ ብለኒ። ሕጂ ኣጋጣሚ ውፅእ ኢለ ምስ ኮኑ ክዓርቕ እየ ኣትየ። ምክንያቱ ኣብ ዘይትፈልጦ ባእሲ ትኣቱን ኢኻ። ግን እቶም ኣይተመናይ ብሽም ሓዝሓዝ ምዃነይ ስለ ዝፈልጡ፣ ኣነ ስለ ዲሃደምኩ ጠጠው ኢለ፣ ንዓይ ሃርምኑ ገለ ክኸውን፣ መምሃራን ሕጂ ኣይሃደምኩ፣ ስለ ዘይተባእስኩ ኣይሃደምኩ፣ ንዓይ ጠሚቶም። ጽባሒቱ ራብዓይ መደበር መጺኦም፣ ወዳ ካብ ክላስ ወስዱና። ተቐጺዕና ወጺና። ካብዚኣ ሰለሎ ምስ ኣተወትኒ ሽዑ ምሻሎ፣ እቶም ጀምዓና ራብዓይ ዙር ከይዶም ብኣ ገይሮም፣ ንዓይ እንዳጸመወኒ መጺኡ ገለ ገለ ገለ። ዋ፣ ተሰሚዑ ገለ ዲስሚስ ወሲደ ኣለኹ። ዲስሚስ ተባሂለ። ግን ሕጂ ረኣዩ። ሽዑ ትምህርቲ ምስ ተስጉ ገለ መለ ጋራጀይ ይቕጽል ነይረ፣ ሰጥ ኢለ ዓመት ክኸውን ጋራጅ ሰሪሐ። ጆኒ፣ ኣብዚኣ ከልፈካ። ኣብ ትምህርቲ ከመይ ነይርካ? ካብቶም ንፉዓት ዲኻ፣ ማእኸሎት ወይ ድኹማት? ኣብ ትምህርቲ ካብ ዝገርመኪ ነገር ኣየጽንዕን እየ። ኣብ ክላስ ግን ቆብ እየ ዘብላ። ያ፣ ካብቶም ንጹሃት ሓንጎል ኢኻ ማለት እዋ፣ እዩ። ግን ኣየጽንዕን እየ። ናቱ ናይ መመኽኔታ ናይ ሕማቓት ተምሃሮ። ናይ ሕማቓት። ኣይኮነን፣ ኣየጽንዕን እየ ኣነ ክነግረካ። ናይ ሕማቓት ተምሃሮ። እዋ፣ ሕጂ ኣየጽንዕን እየ። እንድሕር ዘይተጽንዕ ኮንካ እኮ ንፉዕ ኣይኮንካ። እዋ። ሓቂ ዶ? እዋ። ኣብቲ ኣብ ንመምህር ሰጥ ኢልካ ግን፣ ምኽንያቱስ ሰጥ ኢልካ ሰሚዕካዮ፣ ሒዝካዮ ትኸይድ ዲኻ ኣይትኸይድን እዚኣ። ተሰዊጎ ክብለካ ኣለኹ፣ ሕማቕ ተምሃራይ ትብለኒ ኣለኻ። ንፉዕ ተትኸውን ደኣ። ናይ ብሓቂ ይብለካ ኣለኹ፣ ዓመት ትኸውን ሽዑ ጋራጅ ሰሪሐ። ሽዑ ንስድራኻ ኸኣ ኣነ እኮ ግርም ዝብለኒ ነገር ከኣ መፈራርሒ ሽዑ ሳዋ እያ ነይራ። ስድራኻ ከይትኸይድ ሳዋ ገለ ምሸት ቀባጥሩልካ። ክኸይድ እየ ትብሎም። ሳዋ ከይትኸይድ ኣቀባጥሩልካ። ገለ ግዝኡለይ ይግዝኣልካ። ገለ ተደልዩ ተምሲኻ ኣይዛረቡኻን እዮም። ተምሲኻ። ገለ ግዝኡ። ብኣኹም እኮ ከይዶም ኣዕሩኽትና ምኽያድ ሕሸና ክኸይድ እየ ትብሎም። ኢለ ኢለ ሻድሻይ ዙርያ ከይደ። ሻድሻይ ዙር ምስ ከድኩ ሕጂ ኣብኡ ናይ ባህሊ ናይ ክፍለ ሰራዊት ነይረ። ስጋብ ናይ መዓስከር ተወዳዲረ። ጎኒ ጎኒ እታ ሞያ ኸኣ መካኒክ ተፈቲነ። ሕጂ መካኒክ ተፈቲነ ምስ ተወዛዕኹ ካብኣ እየ ምስቶም ናይ ሞያ ምስ ወጻኹ በዚኣ እየ ኤር ፎርስ ጋራጅ ዝምደብ። ኣብ ኤር ፎርስ ካብ 97 ክሳብ 2006 ፍርቂ ጸኒሐ ጋራጅ እናሰራሕኩ ማለት እዩ። ኣውቲስታ ጋራጅ። በዚኣ ከተማ ምስ ከድኩ ጀምዓና ጆን ኤር ፎርስ ለጊባትኒ። ጆን መን? ጆን ኤር ፎርስ። ኤር ፎርስ። ኣብኣ ከለኻ እዛ ሜካኒክ ጽቡቅ ጌርካ ኢኻ ኣመሓዲርካያ። ምስ በዓል ወትካቦ ኩልኹም ከኣ ብዘይ ነዳዲ እታ መኪና ዘዊርካያ ነይርካ ሓንሳብ። በዓል ወትካቦ ስልኻ ወሲዳ ትብሎ። እታ ነዳዲ እንታይ ኮይና እንዴ? ከመይ ጌርካ ሰቢርካያ ሽዑ? እዛ ናይ ከረን መርዓ ገለመለ ዝኸድናያ? እሱ እንታይ መሲልካ ኣነ፣ ምክንያቱ እንድሕር ደኣ መኪና ትፈልጥ ኮንካ፣ ኣውቲስታ እንድሕር ኮንካ ስኒ ብዛዕባ ስቴርሶ ምዝዋር ጥራይ ክትፈልጥ የብልካን። ኢንጂን ክትፈልጦ ኣለካ፣ ሞተር እንታይ እዩ፣ ካርቡራተር፣ እቲ ቴስታታ፣ ኮምፒስታ፣ ኩሉ እቲ ዘድሊ ናፍታ ተኮይና ብምሉእ እግራ ቴስቲንግ እንታይ የድልያ ትፈልጥ ኣለካ። ስለዚ ኣነ መካኒክ እየ ዝሰርሕ ነይረ። መኪና ተበላሻትኒ ግን ኣብ በረኻ ኣየሕድራን እየ። ተባላቲ ባዕላ ይተኽልኸ ኣለኒ። ያ ነገር መካኒክ። ሓንቲ ጋለፍ ነይራትኒ። መኪና ጀርመን እያ፣ ሞዴል 86። ሕጂ እቲ ካብኡ ኣችላትር እናሰበ ተኸተኻ ከብለኒ እዩ። ስፔር ናይ ጀርመን ከ የለን። መቸም ባይዘወይ ከምዛ ዝብላ ዘሎ ሓደ መዓልቲ ከረን ወሪድና፣ ኣነን ወዲ ጎረትን ኣብ ኮስቲና ሆቴል ጸወታ ነይርና። ወዲ ጎረት እዩ ዝወስደኒ ንዓይ፣ ትግርኛ ክደርፈሉ። ኣጋጣሚ ኮይኑ ከዓ በዓል ቃልኣብ ገለ መለ ዘለዎም በዓል ወዲ ትካቦ ከዓኒ ኣብ ድገ ሆቴል ኣብ ከረን ገለ መለ ነይርዎም ጸወታ። ምስ ወዳእና ኩላትና ተራኺብና። ኣነ በይነይ ስለ ዝወረድኩ ወዲ ጎረት ሽዑ ምሳይ ብሓንሳብ ከይድና ምሳኻ ጆን ኢሎም ወዲ ትካቦ ቃልኣብ ምሳይ ኣብቲ ከረን ዕግሽግሽ እንዳበልኩ ነዳዲ ክመልእ ገለ መለ እታ ዋዕችላ ትበትኽ። ናይ ነዳዲ ታካዎ ተበቲኻ። ሕጂ ተነጊረዮም ኣይስቆልን እዮም። ደይ ምንጋር ሓይሽ ኢለ ኣነ ከምዚ ናይ ፈረስ ኣብቲ እንዳ ኣውቶቡስ ከይደ ናይ መንበር ገዚኤ ዶርሚቶሪ ይበሃል። ንዑ ፈቲሐ በታ ኮፎኖ ኣብታ ካርቡራተር ኣሲረ ኣብታ ናይ ነዳዲ ከምዚኣ ገይረ ኣምፂኤ በዚ ሒዘያ። በዚ ነዳዲ ባ በዚ ፍርሲኖ። ሕጂ ወላ ሓደ እሳቶም ኣይፈለጡንን ምሻሎ ሓደ ኣያስተባህሉለይ። ካልኣይ ነገር ከዓኒ ዝፈልጥ ሰብ ተኮይኑ ጥራይ እዩ። ሕጂ ዶ ክሕሱ ኮይነ መኪና ዝፈልጥ ሞተር ዝፈልጥ ሰብ እዩ። ግን ኣብቶም ምሳይ ነበሩ መብዛሕትኦም ኣብቲ ጥበብ ኣብቲ ስነ ጥበብ እዮም ንፉዓት እምበር ኣብታ መካኒክ ካብ ኩሎም ወላ ሓደ ዝፈልጥ ኣይነበረን። ምክንያቱስ ኣይምተሰቐሉን ከማን ምክንያቱ ጥንቁላ ሓስ ክስታ ክንዲ ይብልና ልቢ ትግራይ ገለ ንኸይድ ኣብ ዓቐበት ምስ በፅሐት እም ትብለኒ ይርስዖ እንዴ ኣብቲ ርስዖ ምክንያቱ ክትፍትኖ ኣለካ እቲ ነገር እም ትብለኒ። ሕጂ በዓል ቃላ ገለ ደቂሶም እዮም። ወዲ ጎረት ከዓ ደሓን ደቂሱ እዩ ነይሩ። ትካቦ ግን ብጣዕሚ እዩ ስማርት። ኣነ ነግረይ መገደይ ከማን ዋላ ከምቲ ስርሑ እዩ እቲ መስተውዓል። ጃኒ እንታይ ደኣ ገለ ኢልኒ እንታይ ደኣ መኪና 100 ግዜ ይሓተኒ ነይሩ። ጸዲኽኒ ሕጂስ ገለ ኢሉስ ይሓተኒ ነይሩ። ኣስተውዒሉለይ ኢልና ኢና ዓተክሊዛን ድየ። ሽዑ ግን ክነግሮም ስለ ዘለኒ ምክንያቱ ኣነ ሕጂ ከድንቑኒ ኢለ እኮ እየ ዝሓስብ ዘለኹ። ኣነስ ዋ በስ ኢኻ ከምዚ ጌርካ ሓቢስካ መፂኻ ገለ በንፃር ወዲ ካብኡስ ተጋጊኻ ኢልኒ። ሓቂ እዩ። ኣጥፊእካዮም ነይርካ። ማለት እዩ። ተረዲእካኒ? ገለ ገለ ኢልኒ። ሕጂ እዚኣ ኣጋጣሚ ኢኻ። ጆኒ፣ ኣብ ስፖርት ከ ከመይ ኢኻ? ብጣዕሚ ስምዒታዊ። ምፅዋት ኩዕሾ ገለ። በቃ ሓሳብ ኩዕሾ ፀወት እዮም ፈልጥ ኢና። እንታይ ድዩ? ሕጂ ሳሮን፣ ሕጂ እንታይ ድዩ? ሕጂ እንታይ ድዩ ዝብለክ ዘሎ ሳሮን? ገዛ ምስ ከድኪ ኣጀንተ ክነግረኪ፣ ጸኣቲ ናይ ጸኣቲ። ምዃን ኣብያትኒ ኣብታ ችቾራ ዓቢ ጥራይ እየ ኣተኹ እምበር ፈፈው ኢለ እየ። ስጋብ ወክማ ናይ ቀበሌ፣ ናይ ገረብ፣ ናይ ከነማ ኩዕሶ ደኣ። እስቲ ስጋ ሕጂ ተደሊኹም ከማን ኣብዚ ናይ ላሊጋ፣ ፕሪምየር ሊግ ገለ መለ ስምዒት የብለይን ሓቂ ዘረባ። ምጽዋት ኣብዚ ናትና እየ ዝፈቱ። ክጻወት ትፈቱ እየ። ከም ሕሱም ኩዕሶስ እንታይ እሞ ብለኩም እየ። ምስ ኩዕሶ ሓበሻ እየ ዓብየ። ብጣዕሚ እየ ኩዕሶ ዝፈቱ። ተወንጫፊ ኮይኑ ኣልታሕሪር ሰንበል እዮም ትሬኒንግ ዝገብሩ ነይሮም። ሓዝ ሓዝ ሜዳ ተሰሪሕሎም ምስ መጸ፣ እታ ሓንቲ ቦርሳ ጸድፊ እያ ነይራ። ምስ ቆልዑዋ ኣበይ ትበጽሕ? ንመልሳ። ካብዚ ሒዝና ንእግረ መገደይ በዓል ወዲ ልጫ የለውን ሕጂ፣ በዓል ጆን ዮሃንስ ዘሚካኤል ብህይወት የለውን። ነዚኦም ክንርኢ ሙሉእ መዓልቲ ኩዕሶ ክንመልስ ንውዕል ነይርና። ግን ፈቲነያ እየ፣ ኣብ መወዳእታ ግን ሞያ ኣይኮነትን። ኣይ፣ ኣብቲ ዝብጻሕ ኣይበጻሕኩን። ግን ብዓቕመይ ይተባተብ። ኩዕሶ ተምጺኹምለይ ሕጂ ኣነ 500 ከብቅብ እኽእል እየ። ያ፣ ብዙሕ ሞያ እዩ ዘሎ። ንኣጀንተስ መቐደምካ? ንኣጀንተስ ክቕድሞ ኣይክእልን እየ። ንኣጀንተስ። ባዕሉ መሊስልካ። ግን ኣጀንተ ክነግራ እየ። ካብ ኤር ፎርስ ሽዑ ውፅእ ኢልካ ናብ ናይ ጓይላ ዲኻ? ጓይላ መዓስ ጀሚርካ? ጓይላ ደኣ እሞ ጎኒ ሳዋ ምኻደይ። ኤር ፎርስ ከለኻስ ጎኒ ጎኒ ኸኣ ጓይላ ትጻወት? ቅድሚ 97፣ ካብ 95 ጀሚርና ብሆርን። ሆርን ማለት እዚ ናይ ጋሻ ተቐበል። ድሕር ደኣ ንፉዕ ኮንካ ፈትዮምኻ ኣብ ማእከል እዮም ዝገብሩልካ። ድሕሪ እዚ ተኾይኑ ግን ኣብታ ጫፍ እያ፣ ኣብታ ናይ ጋሻ ተቐበል እያ። ኣብ ማእከል ተገይሮምልካ ዕድለኛ እያ። ካብ ማእከል ተኾይና በዚ ኮሎ ሰብ ሕጂ ማዘርካ ትስዕስዕ ኣላ ዶ፣ ሓፍትኻ ትስዕስዕ ኣላ ዶ ገለ መለ ብምንታይ ኢኻ ትፈልጣ? ብጫማ። ተቢራ ኣብ ማእከል፣ ምኽንያቱ ከምዚኣ ምስ በልካ ትኽ ኣይትብልን ኢኻ። ትኽ ከይትብል እቲ ማይክሮፎን ኣብቲ ክራር እዩ ዝኸውን። በዚ ጀሚርናዮ ጓይላ። ደሓር እኮ መጺኡ እዚ ኣምፕሊፋየር ገለ መለ ገለ ኣብ ኣስመራ ዝነበሩ ምስ ውሑዳት ሰባት እዩ ነይሩ። ብማይ ተመናይ ምስ በዓል ገብረልኡል ነይሩ። በዚ እንዳ ዓጽሚ በዓል ጎይቶም ንባህር ያህለ ባንድ ነይሮም። ኣኽርያ ኬድካ ኸኣ በዓል ስዉእ ረዘነ ባርያ ነይሩ፣ ሓዉ በዓል ኣበረ ማለት እዩ። ገለ ገለ ነይሮም። ንስኻ ኸኣ ብሓዝሓዝ ነይርካ ሽዑ? ንሕና ብሓዝሓዝ ነይርና፣ ግን ንሕና ብኽራር ጌርና ንጻወት ናይ ሓይልና ኣብ ዓርኪ ሳልስቲ፣ ኣብ ዓርኪ ሳልስቲ ተረዲእካኒ? ኣብ ጹምቋ፣ ኣብ ገለ ገለ እዩ ነይሩ እቲ ሓይልና። ደሓር ግን ካብቲ 97 ሳዋ በፂሕና ምስ መፃና ግን ሽዑ እቲ ኣፍልጦ እናሰፍሐ መፂኡ። ክራር እንታይ፣ ኤሌክትሪክ ክራር እንታይ እያ ትፈልጣ፣ ኦርጋን እንታይ እያ ትፈልጣ፣ ጊታር እንታይ እያ ትፈልጣ። ኣብኡ እናማዕበልካ ትመፅእ። የስ። ጆኒ፣ ተድንቖ ደራፋይ መን? ሕጂ ዘድንቖ ደራፋይ ሓደ ድየ ክፅውዕ ናይ ግድን? እዋ። ኩሎም ኢና ነድንቖም፣ ግን ሓደስ ኣለዉ ናትካ። ሞዴልካ ዓይነት። ያ፣ ሞዴል። ሞዴል ናትካ። ኣነ ክገርመኩም ናይ ብሓቂ እየ ዝብለኩም። ኣነ ንዮሃንስ ትካቦ እየ ዘድንቕ። ሕጂ ምስ ታሪኽ ምትእስሳሩ ኩሎም ንፉዓት እዮም፣ ግን ኣነ ንዕኡ እየ ብጣዕሚ። ምኽንያቱ ብፍላይ ቀዳማይ ዙርያ ተዓሊሞም ምስ መፁ ልዕሊ እዚ ዝሰርሖ ስራሓት ብክራር ዝደርፎ ናይ ካዕላ ደርፍታቱ ሕጂ መዳቆስቱ ደቂ ገዛውትና ገለ ሒዞሞ ዝመፁ ደርፊ። ንሕና ሽዑ ንኣሽቱ ስለ ዝነበርና ካብኦም ናይ ምቑላብ እቲ ስጋብ ሕጂ ከምዚ ዋላ ምሻለ ዋላ ጸሊእካዮ ከለኻ በፍንጫ ተድንቆ ኣርቲስት። Thank you. ኦኬ፣ እሞ ጆኒ፣ ሓንቲ ካብተን ናይ ወትካቦ ዶ ንእሽተይ ተስምዓና። እስከ በዚ ኣጋጣሚ መዳቆስቱ ዓርኩ ዝነበረ ጭማር ዝበሃል፣ ስምኦን ጭማር ቀዳማይ ዙርያ እዩ፣ ተሰዊኡ እዩ። ዳርጋ ኣብ ቅድሚኡ ወትካቦ ክራር ኣይሃርምን ነይሩ። ምኽንያቱ ናይ ምሓዝ ክእለት ነይርዎ። ቤስት ዕሩኽ እዮም ከዓ ነይሮም። ሕጂ ንጭማር ከዓ እናዘከርኩ ማለት እዩ። ቀዲኻኒ እተን ናይ ወትካቦ ዝፈትዋ ደርፊ ስምዑ ኣሕዋተይ ክነግረኩም ናተይ ቃላት ዘረባ፣ ተኽሊ ወይነይ ነይራትኒ ማራ ዝንከባኸባ፣ ተንኮል ሕልመት ዘይትፈቱ ንጽህቲ ገርሂ ልባ፣ ኣረሜን እዩ ወሲድለይ ዋይ ኣፍታ ምዕምባባ፣ ኣረሜን እዩ ወሲድለይ ረኺብዋ ቆሊባ። ስምዑኒ ኣሕዋተይ ትጋገይ ኣለኻ በሎ፣ ብስብ እኳኒ ነናቱ እጃም እዩ ዘለዎ። ምናልባት ዘይተዘርግሐ ደርፊ ስለ ዝኾነ ቁሩብ ሓንቲ። Thank you ጆኒ። Thank you ጆኒ። ቀዳማይ እብረ ቃለ መሕትትና ኣብዚኣ ዛዚምና ኣለና። ኣብ ካልኣይ እብረ ምሳና ክትጸንሑ ብኽብሪ ንዕድመኩም። የቐንየልና። Thank you. ሚሊጎ።